ወልቃዊ ናይ ለውጢ ዕብየት ኣብ ምምጻእ ዝሕግዙ ትሽዓንተ ሜላታት ሰላም ክብራት ቤተሰብ እታዋዊት ዩቱብ ከመይ ቀኒኹም ንሎማዓንቲ ሒዘልኩም ዘረብኩ ውልቃዊ ናይ ለውጢ ዕብየት ኣብ ምምጻእ ዝሕግዙና ትሽዓንተ ሜላታት ሒዘልኩም ቀሪበኒ ኢኹ ኩልኹም ሰናይ መከታተል ክኾነልኩም ይምነ። መጀመርያ ውልቃዊ ናይ ለውጢ ዕብየት ማለት እንታይ ማለት እዩ ዝብል ክንርኢና። ውልቃዊ ናይ ለውጢ ዕብየት ማለት ኣብ ህይወትካ እቲ ዝጠቕመካ ነገር ወይ እውን ውሳኔ ክኸውን ይኽእል ብትኽክል ምፍላጥ ማለት እዩ። ኣብ ህይወትካ ቀዳምነት ክትህቦም ዝግባእካ ነገራት ካብቶም ኣእልወኻ ሰሪቖም ከም ትግስግስ ዝገብሩ ሃጠው ቀጠውን ጊዜኻ ዝወስዱ ዕላማት ዘይብሎምን ነገራት ዕላማታትካ ፈሊኻ ንኽትርዳእ እውን ዝሕግዘካ እዩ። ውልቃዊ ናይ ለውጢ ዕብየት ኣብ ምምጻእ ክሕግዙና ዝኽእሉ እቶም ትሽዓንተ ሜላታት ድማ እንሆ እዚኦም እዮም። እቲ ቀዳማይ ንፍርሕኻ ግጠሞ ወይ ድማ ሰዓሮም። ፍርሒ ናብ መንገዲ ዕብየትን ገስጋስን ዝወስድ መንገዲ ዝዓፁ ዓብዪ ማዕፆ እዩ። ናይ ፍርሒ ስምዒት ዝበዝሐ ግዜ ኣብ ሓንጎል ብዝሰላሰሉ ኣሉታውያን ሓሳባት እዩ ዝፍጠር። ኣብ ሓሳባተይ ወይ ከዓ ርድኢታተይ ሰባት እንታይ ዓይነት ርድኢት ኮን ይህልዎም ይኸውን ዝብል ባዕልኻ ትፈጥሮም ብኾንደኾን ዝፍጠሩ ረበሽቲ ስምዒታት እዮም ዝመፁ። ከምዚኦም ዓይነት ፍርሒ ዝበዝሐ ግዜ ኣብ እኩብ ሰብ ሓሳባትና ክነፍስስ እንከለና ዘጋጥሙና እዮም። እዚ ስዒቡ ድማ ብሰንኪ ፍርሒ ክንብሎ ዝደለና ነገር እንዳሃለወና ከይበልናዮ ንተርፍ። መፍትሒ ናይዚ ሕማም እዚ ድማ እንሆ ተኸታተሉ ማለት እዩ። ንኽትገብሮም ዘይትደሊ ነገራት ከም ኣብ ቅድሚ ሰብ ወፂኻ ምዝራብ ዝኣመሰሉ ነገራት ግበሮም። እዚ ግን ከም ናይ ጨዋዳታት ቀስ ብቐስ ንኣይምሮኻ ኤክሰርሳይዝ ምግባር ምዃኑ ክትግንዘብ ይግባእ። እዚ ባህሪ እዚ ናይ መዓልታዊ ኣነባብራኻ ብዝኾነ መጠን ዓይኒ ሰብ ምሕፋር ድንንድንን ምባልን እናወገድካ ኢኻ ትኸይድ ዘለካ። ኣብ ህዝባዊ ቦታታት ኣብ እትንቀሳቐሰሉ ግዜ ድማኒ ንሓድሽ ሰብ ንኽትላለ ኣይክትፅገምን ኢኻ። መንበል ካልኣይ ኣንብብ። ምንባብ ዘለካ መጠን ኣፍልጦን መዝገበ ቃላትን ክብል ይገብር። ሓንጎል ከምቲ ዝግብኦ መጠን ከሰላስልን ክሓስብን ድማ ይሕግዝ። ሓንጎል ጥርሑ እንተደኣ ኮይኑ ኣጋናዚቡ ክሓስብ ኣይኽእልን እዩ። ምክንያቱ እናሓሱ ሓሳብ ካብቲ ኣብ ሓንጎልና እነቕምጦ ዝተሰነደ ፅሑፍ እዩ ዝምንጩ። እንተስ ብምንባብ እንተስ ብምስማዕ መዓልታዊ ሓድሽ ነገር ንፈልጥ እንተዚሃሊናን ግን ኣተሓሳስባና ከይቀየርና ኣብ ሓደ ነገር ደው ኢልና ኣለና ማለት እዩ። ብኻሊእ ሞያ ስነ ልቦና እንተወሓደ ካብ 3 እስካብ 5 ገጻት ኣካዳማዊ ወይ ከዓ ሞራላዊ ፅሑፍ ኣብ መዓልቲ ወይ ኣብ ወርሒ ከዓ ሓንቲ መፅሓፍ ከነንብብ ይምከር። ሳልሳይ ድማ ሓድሽ ነገር ተምሃር። ሓድሽ ነገር መምሃር ማለት ኣብ ርእስኻ ተፃዒኑ ዘይፈልጥ ሶፍትዌር ምፅዓን ማለት እዩ። ሓድሽ ነገር ክትፅዕንን ከለኻ ድማ ርእስኻ ብዝበለፀን ብዝተዓፃፀፈን መንገዲ እንዳተራቐቐ ይኸይድ። እዚ ሓድሽ ነገር ናይ ምምሃር ሽውሃት ፈጠራውነትካ ዝዓቢ ንፀገማትካ ኣብ መብድሆም ክትወስዶ ዝግባእካ ስጉምትታትን በቲ ሓደ ወገን ዝምህር ስልቲ እዩ። ራብዓይ ድማ ኣብ ዝዓበኻዮም ስራሓት ሰባት ዘለዎም ርእይቶ ክቡኻ ዓድሞም። ትሰርሖም ዘለካ ፕሮጀክታት ማዕረ ክንደይ ፅባቐ ኣለዎም። ክትፈልጥ ናይ ገለገለ ቀረብትኻ ግብረ መልሲ ኣገዳሲ እዩ። ሰባት ስለ ዝኾንና ኣብ እንሰርሖም ስራሕቲ ጉድለት ክፈጥር ንብር እዩ። ይኹን ግን እምበር ኣብቲ ስራሕ ተፈጢሩ ዘሎ ኣበር ብመሲሉኒ ስቒልካ ንኽቕፅሎ እንተደኣ ኮይንና ፅባቐ ናይቲ ስራሕ ይጎድል እዩ። ስለ ዝኾነ ነዚ ንምውጋድ ሰባት ንዝሆና ርእይቶ ምቕባልን ምስማዕን ንዕብየትና ኣዝዩ ወሳኒ ተራ እዩ ዝፃወት። ነቲ ኣወንታዊ መተባብዒ ርእይቶታቶም ከም መተባብዒ
كم متابعي مباراتي نتيلؤم نقفتهم دما كم من نقاح تتقمنا قعزنا خنقصل دما يتقمنا أتتقرم أو كم بعل أمريكا زعم مثلا معولات هاجرات زعمت عبيت درستي أزوي جزيف كنزو بمسلاع أو زدرسوا سرحات نقفيتا كبوهم نجيل سوات يقدموا أهم شيء نخالط سوات تعذب كم أزيوم تلوت سوات تمرت وسد منالوات ببيزنس أو زلعلي أفهي زركو كوني كل يوم ويون أستفعل لي عود زركو سوات كوني كل يوم أتي أواخا زحدرو تلوا بملكة بحري أواخا أسرصو بملو حيل خون نتسعات كتتقوملو تعار شاد شي محورا وركب مستفعل لي سوات أزي أجابزي وصيت زمت كوينو مسكيد محجي تفلتم سوات كوني خيل ويون حدشتي كوني خيل محورا وركب نوسخا تزاتها ملسي زي رخو قلم حتتات مستوات بمزتاي كاوم نخطرخو يحجزكا أما زاي كتسرطو تدلي زمدنا أما مسراتون عوي تراي زتصوات نقرا من قد خاون بزعينة بهاريات ديك ساعات كم زلو فريدكا كلمة انقا نخصقبر حجزكا من بالشوعي ناي مسقو دفتر حاز معلتاوي ويسمناوي نمتاي كتخونو اتدالي نقر بصحف ملكة عقمتو نقوه مستساخاون نتاقال دقاقما أواعي مروخا نخسر رزقون تسلوه فتر أزي مسرح زي علامانا بسئلي ملكة عقمتنا عبرتينا كنسرحلو درخيت زفات تريو ما بالشامناي أستنتن مستنتان حاديكا مدحانيتي يأمرو إيو أزي مسرح زي قزا نوسنا كنفلتن رأينا كنقمتن يزحكزنا كاو تغطن جنكاتن دما نزاي قولنا أستنتنو أول كعويتنا كم نتكر أو شتوتاتنا دما عوت حقنا كم إنقوانات أفن زقبر نايا إمرو صعاتيو أونتاوي أتحساسوا مسهدون رتون شقومتتات وي أكالا استنتنو إيو أو تعوق صراحة أنيحها أو تازرخو خيانا عرفت جيزي سقلكا نتي أو كواي قازل لهدو أير انداستما أركا مستنتان نتوم أو نوسخا زخصوتو ناي تنكت كيميكالات بعد فتاتيو زو قدل من بلتشعي نخيلا بعالمويا الزرارب أول قعويت مهنات أمنا تشجر انت دا أهلها مسكالي بعالمويا تراخيوكات تزرارب ويوندما أو استفالالي عودز تعوتو تدنقم ساعات كوم مخري تقبل أم تقارون تجيها عيلون أتقرن سلامة كورات حوات كميت أنيحهم صبق مكتتال نيركم كون تسفى يقبر كازت صحف زيد ما بزحتا مهيركمون وسيدكمون كتخونيلا تسفى يقبر استمرنا يو تقوار كنوعلو دمانات وغادي خنلنا تتمشيكم لايك شير سبسكرايب ناقولكم أبرهاتوني وخالي تحسوتات كمزي تغاملوا على تغملنا زويل خواناقا حزالكم كمزية مبرة تتعخم أي فليني بزلخمو سلامكم يوزح باي باي